ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ትርከቡ ተኸታተልቲ ፈነወና፣ ንሎሚ ረቡዕ 3 ጥሪ 2018 ምሸት ዝተዳለወ ዜናታት ከቕርበልኩም ተዳልየ ዘለኹ ዳንኤል ገብሬ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍለም። ኣብ ዞባ ጋሽ ባርካ ማሕበረ ቁጠባዊ ህይወት ስንኩላን ንምምሕያሽ ዝካየድ ውሁድ ጻዕሪ ክቕጽል እዩ። ከተማ ኸረን ኣብ ምሕያል ውጽኢት ተምሃሮ ዝዘተየ ርክብ ተኻይዱ። ኣብ ሓልሓል ንመደባት 2018 ምሉእ ምድላዋት ከም ዝተገብረ ተሓቢሩ። መንግስቲ ግብጺ ኣጽኒዕዎ ንዝጸንሐ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ኣሜሪካ ኣብ መንጎ ክልተ ኮርያታት ክካየድ ከም ዝኽእል ንዝግለጽ ዘሎ ዝርርብ ተቓዊማቶ። ሩስያ ኣብ 2017 ዘፍረየቶ መጠን ነዳዲ ኣብ ዝሓለፈ 30 ዓመታት ዝለዓለ ነይሩ። ኣብ ዞባ ጋሽ ባርካ ማሕበረ ቁጠባዊ ህይወት ስንኩላን ንምምሕያሽ ዝካየድ ዘሎ ጻዕሪ ኣድማዕነት ንኽህልዎ ብውህደት ክቕጽል ኣቦ ወንበር ባይቶ ዞባ ኣቶ ዑስማን መሓመድ ዓሊ ኣዘኻኺሩ። ኣቶ ዑስማን ኣብ ገምጋም ጨንፈር ሃገራዊ ማሕበር ሃርበኛታት ስንኩላን ኲናት ዞባ ጋሽ ባርካ ኣብ ዘስምዖ ቃል፣ ኩሉ መዳያዊ ዓቕምታት ስንኩላን ንምምዕባል ዝውጠን መደባት ብውህደት ናይቶም ኣተግበርቲ ኣካላትን ሕብረተሰብን ጥራይ ኣድማዕነት ክህልዎ ስለ ዝኽእል ልዑል ቆላሕታ ክወሃቦ ተላብዩ። ኣብቲ ኣብ ከተማ ባረንቱ ዝተኻየደ ኣኼባ፣ ሓላፍቲ ጨንፈር ኣቶ ሽምወለ ወልደጊዮርጊስ ጸብጻብ ንጥፈታት 2017 ውጥን ስራሕ 2018 ኣቕሪቦም። ኣቶ ሽምወለ፣ ስንክልና ምስ ምውሳኽ ዕድመ እናኸበደ ስለ ዝመጽእ፣ በብኸባቢኡ ዘሎ ጸጋታት ብግቡእ ተለልዩ ተረባሕቲ ናቱ ክኾኑ ምምሕዳራትን ዝምልከተን ኣካላትን ብዕቱብ ክሰርሓሉ ጸዊዑ። ኣብ መወዳእታ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሰ ነጋሽ ኣብ ዘስምዖ መዛዘሚ ቃል፣ መነባብሮ ስንኩላን ንምምሕያሽ ምምሕዳር ዞባ ምስ ህዝብን ማሕበርን ተሓባቢሩ ከካይዶ ዝጸንሐ ጻዕርታት ብዝለዓለ ክድፈኣሉ ምዃኑ ኣረጋጊጹ። ወለዲ ኣብ ትምህርቲ ዘለዎም ተገዳስነት ብምብራኽ ኣብ ደቆም ዕቱብን ቀጻልን ምክትታል ምስ ዝገብሩ፣ ኣብ ውጽኢት ተምሃሮ ርኡይ ዕብየት ክምዝገብ ከም ዝኽእል ኣብ ከተማ ከረን ኣብ ዝተኻየደ ዘተ ተገሊጹ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ምስ ኣመሓደርቲ ከባቢ ከምኡ እውን ሓደስትን ዝጸንሑን መራሕቲ ዞናታት ኣካየድቲ መደባት ልምዓትን ኣብ ዝገበሮ ርክብ፣ ተራ ወለዲ ኣብ መስርሕ ምምሃርን ምስትምሃርን እምነ ኩርናዕ ምዃኑ ጠቒሱ፣ ነዚ ተዳኺሙ ዘሎ ተራ ምዕዛዝ ካብ ቀዳምነታቶም ገይሮም ክሰርሕሉ ኣዘኻኺሩ። ኣቶ ዘርእዝጊ ኣስዒቡ፣ ነቶም መደባት ልምዓት ንምዕዋትን ማእቶታዊ ወፈራታት ንምድንፋዕን ከይሰልከዩ ክሰርሑ ዝጸንሑ መራሕቲ ዞናት ብምምስጋን፣ ሓደስቲ ዝተመርጹ ኣሰሮም ክኽተሉን ንዝጸንሐ ውዳቤታት ብምሕያል ዓጸፋ ክሰርሑን ትጽቢት ከም ዝግበረሎም ኣብሪሁ። ምምሕዳር ንኡስ ዞባ ሓልሓል ኣብ 2018 እቶትን እቶታውነትን ንምዕባይን ማሕበራዊ ኣገልግሎታት ንምምላእን ኮም ዝሰረቱ ምሉእ ምድላዋት ገይሩ ከም ዘሎ ምስ ህዝቢ ኣብ ዝገበሮ ርክብ ሓቢሩ። 70 ሚእታዊት ካብ መደባት ዝሓለፈ ዓመት ከም ዝተጻፈፈ፣ 20 ሚእታዊት ኣብ መስርሕ ከም ዘሎ፣ 10 ሚእታዊት ድማ ልሙድን ዘየቋርጽን ንጥፈታት ምዃኑ ዝሓበረ ኣመሓዳሪ እቲ ንኡስ ዞባ ኣቶ መሓሙድ ኢብራሂም፣ ትግባረ ኮም ዝሰረቱ መደባት ኣድማዕነቱ ብግብሪ ከም ዝተረጋገጸን ቀጻልነቱ ንምውሓስ ይስራሓሉ ከም ዘሎን ኣብሪሁ። ካብ 2017 ናብ 2018 ዝተሰጋገሩ ምድልዳል መሬት ሕርሻን ምጥርናፍ ዓድታትን፣ ከምኡውን ምጽራግ መገብቲ ጽርግያታት፣ ምድንፋዕ መስርሕ ምምሃርን ምስትምሃርን፣ ምዕዛዝ ውዳቤታት መኸተን ልምዓትን ካብቶም ብሓያል ህዝባዊ ሱታፌ ዝትግበሩ መደባት ልምዓት ምዃኖም ድማ ኣረዲኡ። ንኣገልግሎት መጓዓዝያ ብዝምልከት ድማ፣ ብኩባንያ ህንጻ ሰገን ዝጽረግ ዘሎ ጽርግያ ከረን ሓልሓል 60 ሚእታዊት ብምስልሳሉ፣ ድሮ ክልተ ኣውቶቡሳት ሓራት ተመዲበን ብርትዓዊ ዋጋ ኣገልግሎት ይህባ ከም ዘለዋ፣ ኣብ ንግዳዊ ንጥፈታትን ማሕበራዊ ህይወትን ነበርቲ ዓቢ ኣበርክቶ ይገብራ ምህላወን ገሊጹ። ኣብ ዝቐረበ ጸብጻብ፣ 80 ሚእታዊት ካብ ህዝቢ ንኡስ ዞባ ሓልሓል ከም እተጠርነፈ፣ 58 ሚእታዊት ድማ ጽሩይ ማይ ክሰቲ ከም ዝበቕዐ፣ ኣብ መዳይ ትምህርቲ ግና ኣብ ማእከላይን ካልኣይን ደረጃታት ብተምሃሮ ዝረአ ብኩራትን ምቁራጽን ንምግታእ ዕቱብ ምክትታል የድሊ ከም ዘሎ ሓቢሩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ካብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ሰገነይቲ፣ ጾሮና፣ ማይ ዓይንን ደቀምሓረን ዝመጹ 75 ወከልቲ ተሃድሶ ዓዲ ኣብ ኣተኣላልያ ስንኩላን ዘተኮረ ኣስተምህሮ ሂቡ። ኣብቲ ኣብ ከተማ ደቀምሓረ ዝተዋህበ ናይ ሰለስተ መዓልታት ኣስተምህሮ፣ ትርጉም ስንክልናን ኣተኣላልያ ስንኩላንን ኣብ ኮም ዝተሰረተ ተሃድሶ ስንኩላንን ኣድማዕነቱን፣ ጠንቂ ስንክልናን ሕብረተሰብ ዝገብሮ ዝግባእ ጥንቃቐን፣ ምዕባይ ኣፍልጦ ኣብ ምክልኻል ሓደጋታት ተፈንጀርቲ ዝብሉ ዛዕባታት ዘጠቓለለ እዩ ነይሩ። ኣብ ማእከላይ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ምክትታል ጉዳያት ስንኩላን ኣቶ ገዛኢ እምባየ ኣብ ዘስምዖ ቃል፣ ወከልቲ ተሃድሶ ዓዲ ብመሰረት ዝተዋህቦም ስልጠና ብዓቕሞም ኣብ ከባቢኦም ንዝረአ ስንክልና ዝምልከት መጽናዕቲ ክገብሩን ጽፉፍ ሓበሬታ ናይቶም ስንኩላን ክልእኩን ተላብዩ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ሓላፊ ኣሃዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ ብወገኑ፣ ዕላማ እቲ ኣስተምህሮ ንቕሓት ሕብረተሰብ ኣብ ጉዳይ ስንኩላን ንምብራኽ ምዃኑ ብምጥቃስ፣ ተሳተፍትን ዝቐሰምዎ ትምህርቲ ሕብረተሰቦም ኣብ ምንቃሕ ብዝለዓለ ክሰርሕሉ ኣዘኻኺሩ። ካብዚ ቀጺልና መደበር ቴሌቪዥን ኣልጀዚራ ኣብ ናይ ትማሊ 2 ጥሪ 2018 ፈነዋ ዘጋወሓቶ ወረ ከም ዘለዎ ነቕርበልኩም። ምእታው ወታደራዊ ደገፍ ሰራዊት ግብጺ ናብ መደበር ሳዋ። ኣብ ኢትዮጵያ ዝርከቡ ፍሉያት ምንጭታት ንልኡኽ ኣልጀዚራ ከም ዝሓበርዎ፣ ካብ ግብጺ ዝተላእከ ዘመናዊ ኣጽዋር፣ ወታደራውያን ተሽከርከርትን ፎር ዊል ድራይቭ ዝዓይነተን መኻይንን ዘጠቓለለ ወታደራዊ ደገፍ ኣብ ኤርትራ ናብ ዝርከብ ወታደራዊ መደበር ሳዋ ኣትዩ። እዚ ወታደራዊ ደገፍ እዚ ነፈርቲ ዘጠቓለለ ክኸውን ከም ዝኽእል እውን ይግመት። መደበር ሳዋ ኣብ ዞባ ጋሽ ባርካ ኣብቲ ምስ ምብራቓዊ ዶብ ሱዳን ዝዳወብ ከባቢ ዝተደኮነ እዩ። ብመሰረት እቶም ምንጭታት፣ ኣብዚ ቀንዲ ወታደራዊ መመልመሊ ሃገራዊ ኣገልግሎት ዝኾነ መደበር፣ ብርክት ዝበሉ ወታደራውን ጸጥታውን ሰበ ስልጣን ግብጺ፣ ኢማራትን ኤርትራን፣ ከምኡውን ብጉጅለታት ዳርፉርን ምብራቕ ሱዳንን ዝተወከሉ ተቃወምቲ ሱዳን ዝተሳተፍዎ ርክብ ተኻይዱ። እዚ ምዕባለታት እዚ ምስቲ ፕረዚደንት ሪፓብሊክ ሱዳን ዑመር ሓሰን ኣሕመድ ኣልበሽር ኣብቲ ምስ ዞባ ጋሽ ባርካ ናይ ኤርትራ ዘዳውብ ዞባ ከሰላ ዝርከቦም ሓያሎ ዞባታት ሱዳን ናይ ህጹጽ እዋን ሓደጋ ድንጋገ ምእዋጁ፣ ከምኡውን ቀቅድሚ እቲ ትጽቢት ዝግበረሉን ኣብ ምምዕባል ክልተኣዊ ዝምድና ዝዓለመ ምዃኑ ዝተገልጸን ዑደት ፕረዚደንት ኢሳያስ ኣፈወርቂ ናብ ሕቡራት ኢማራት ዓረብ ይስዕብ ዘሎ እዩ። እዚ ሕሱር ወረ ዝኾነ ትንታነን መልስን ከም ዘየድልዮ ንኹሉ ርዱእ እዩ። ናብ ዝቕጽል ዜና ንስዕብ። ዜና መስዋእቲ። ገዲም ተጋዳሊት ኢለን ተስፋይ ደባባ ብ26 ታሕሳስ 2017 ብዘጋጠማ ድንገት ኣብ ሆስፒታል ኦሮታ ክትእለ ድሕሪ ምጽናሕ ሎም 3 ጥሪ ኣብ መበል 70 ዓመት ዕድሚኣ ተሰዊኣ። ገዲም ተጋዳሊት ኢለን ብዝሓደረ ሃገራዊ ስምዒት ኣብ ወርሒ ጥሪ 1975 ናብ መሳርሒ ህዝባዊ ሓይልታት ሓርነት ኤርትራ ብምስላፍ ኣብ ተዋጋኢ ሰራዊትን ክፍልታት ውድብን ብደረጃ ተራን ሓላፊትን ክሳብ ዕለት መስዋእታ ንህዝባን ሃገራን ብልዑል ሃገራዊ ወኒ ዘገልገለት ሓርበኛ እያ። ስውእቲ ገዲም ተጋዳሊት ኢለን ኣደ ሓደ ውሉድ እያ። ስነ ስርዓት ቀብራ ድማ ጽባሕ 4 ጥሪ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ዕዮን ሰብኣዊ ድሕነትን ብመስዋእቲ ገዲም ኣባሉ ተጋዳሊት ኢለን ተስፋይ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ መቓልስታን መሳርሕታን ጽንዓት ይሃብኩም ይብል። ዝስዕብ ኣህጉራዊ ዜናታት እዩ፣ ድሕሪ ዝሓጻር መሰጋገሪት። መንግስቲ ግብጺ ኣብ መላእ እታ ሃገር ኣጽኒዕዎ ዝጸንሐ ህጹጽ ናይ እዋን ሓደጋ ድንጋገ ንተወሳኺ 3 ኣዋርሕ ከናውሖ ምዃኑ ወግዓዊ ኣገልግሎት ዜና ግብጺ መና ብ2 ጥሪ ኣቃሊሑ። መንግስቲ ግብጺ ስግኣት ሽበራዊ መጥቃዕትታት ንምቕንጣጥን ምወላ ሽበራ ንምቑጻይን ብዝብል ዕላማ ነቲ ስጉምቲ ይወስድ ከም ዘሎ እቲ ኣገልግሎት ዜና ነጺሩ። እቲ ናይ ህጹጽ እዋን ሓደጋ ድንጋገ ኣብ ዝሓለፈ ወርሒ ሚያዝያ ኣብ ክልተ ኣብያተ ክርስቲያን ድሕሪ ዝተኻየደን ብውሕዱ 45 ሰባት ዝቐዘፈን ሽበራዊ መጥቃዕቲ እዩ ተኣዊጁ። መንግስቲ ግብጺ ነቲ ኣዋጅ ኣብ ዝሓለፈ ወርሓት ሰነን ጥቅምትን እውን ከም ዘናውሐ ይፍለጥ። ኣብ ሰሜናዊ ክፋል ምድረ በዳታት ሲናይ ብዝንቀሳቐስ ጨንፈር ዳዕሽ ብዝተኻየዱ ሽበራዊ መጥቃዕትታት ህይወት ሓያሎ በርጌስ ከም ዝቐዘፈ ይፍለጥ። ብ29 ታሕሳስ 2017 ኣብ ደቡባዊ ሸነኽ ከተማ ካይሮ ኣብ እትርከብ ቤተ ክርስቲያን ብዝተፈጸመ ሽበራዊ መጥቃዕቲ ብውሕዱ ትሽዓተ ሰባት ምቕታሎም ዝዝከር እዩ። ኣሜሪካ ኣብ መንጎ ክልተ ኮርያታት ክካየድ ከም ዝኽእል ንዝግለጽ ዘሎ ናይ ላዕለዎት ሰበ ስልጣን ዝርርብ ተቃዊማቶ። ሰሜንን ደቡብን ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ዝመጽእ 9 ጥሪ ናይ ላዕለዎት ሰብ መዚ ርክብ ከካይዳ መዲበን ምህላወን ዘመልከቱ ጸብጻባት፣ ፕሬዚደንት ዶናልድ ትራምፕ ሰሜን ኮርያ ኣቐዲማ ኒውክሌሳዊ መደባታ ከተቋርጽ ብምጥላብ ነቲ ዝርርብ ነጺግዎ ኣሎ። ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሃሊ ብ3 ጥሪ ኣብ ዝሃበቶ መግለጺ፣ ሰሜን ኮርያ ኒውክሌሳዊ መደባታ ንምቁራጽ ስጉምቲ ክሳብ ዘይወሰደት ሃገራ ዝኾነ ናይ ዘተ ውጥን ከም ዘይትቕበሎ ኣፍሊጣ። መራሒ ሰሜን ኮርያ ኪም ጆንግ ኡን ብምኽንያት ሓድሽ ዓመት ኣብ ዘስምዖ መደረ፣ ሃገሩ ምስ ደቡብ ኮርያ ቀጥታዊ ዝርርብ ንምክያድ ድልውቲ ምዃና ድሕሪ ምግላጹ፣ መንግስቲ ደቡብ ኮርያ ብእወታ ከም ዝተቐበሎን ንተዛታዪ ልኡኽ እታ ሃገር ንምቕባል ቅሩብ ምዃኑን ምግላጹ ይፍለጥ። ሰሜን ኮርያ ኣትሌታታ ኣብ ደቡብ ኮርያ ኣብ ዝቃናዕ ውድድር ኦሎምፒክ ሓጋይ ንምስታፍ ትሸባሸብ ምህላዋ ዘመልከቱ ጸብጻባት፣ እቲ ኣጋጣሚ ምቹእ ባይታ ዕርቂ ክፈጥር ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ቻይና እቲ ናይ ዘተ ውጥን ቅልውላው ሓውሲ ደሴት ኮርያ ንምፍታሕ ተስፋ ዝህብ ምዃኑ ገሊጻ ኣላ። ካብ ኣሜሪካ ከይወጻና፣ ፕሬዚደንት ኣሜሪካ ዶናልድ ትራምፕ ርእሰ ምምሕዳር ፍልስጤም ንዝቐረበ ጻውዒት ዘተ ሰላም ቅሩብ ምስ ዘይትኸውን፣ ሃገሩን ትካላት ሰብኣዊ ረድኤት ፍልስጤማውያን ተመዛበልትን ርእሰ ምምሕዳር ፍልስጤምን ክትገብሮ ዝጸንሐት ፊናንሳዊ ደገፍ ከተቋርጾ ምዃና ብ3 ጥሪ ኣጠንቂቑ። ፕሬዚደንት ትራምፕ ኣብ ናይ ትዊተር ገጻቱ ኣብ ዘስፈሮ ጽሑፍ፣ ፍልስጤማውያን ንዝተቐረበሎም ናይ ዘተ መኣዲ ክሕሰምዎ ምጽንሖም ብምውቃስ፣ ንዘተ ቅሩብ ክሳብ ዘይኮኑ ክግበረሎም ዝጸንሐ ፊናንሳዊ ሓገዛት ክቋረጽ ምዃኑ ኣፍሊጡ። ኣሜሪካ ዓመታዊ ንፍልስጤም እትምጥዎ ዝጸንሐት ኣስታት 300 ሚልዮን ዶላር ዝግመት ሓገዝ ኣድናቖት ይኹን ኣኽብሮት ከም ዘይተረኽበሉ እዩ ፕሬዚደንት ትራምፕ ወቒሱ። ፕሬዚደንት ትራምፕ ኣብ ዝሓለፈ ወርሒ ታሕሳስ ንከተማ ኢየሩሳሌም ከም ርእሰ ከተማ እስራኤል ኣፍልጦ ድሕሪ ምሃቡ፣ ፍልስጤማውያን ነዚ ስጉምቲ ዝቃወም ሰፊሕ ሰላማዊ ሰልፍታት ከካይዱ ምጽንሖም ይፍለጥ። ብዘይካዚ ርእሰ ምምሕዳር ፍልስጤም ኣሜሪካ ንዝወሰደቶ ስጉምቲ ክሳብ ዘይሰረዘት፣ ከም እምንቲ መንጎኛ ዘተ ሰላም ማእከላይ ምብራቕ ከም ዘይትጥምታን ኣብ ዝኾነ መኣዲ ዘተ ከም ዘይትሳተፍን ምንጻሩ ይፍለጥ። ሩስያ ኣብ 2017 ዘፍረየቶ መጠን ነዳዲ ካብ ዝሓለፈ 30 ዓመታት ዝለዓለ ምንባሩ ጸብጻባት ኣመልኪቶም። ብመሰረት እቶም ጸብጻባት መዓልታዊ ኣስታት 11 ሚልዮን በርሚል ከም ዝበጽሐ፣ እዚ ድማ ድሕሪ 1999 ዝለዓለ ምዃኑ ተፈሊጡ። ሩስያ ብደረጃ ዓለም ኣንቆልቂሉ ዝጸንሐ ዋጋታት ነዳዲ ክብ ንምባል ፍርያት ከተጉድል ምስ ኣባል ሃገራት ኦፔክ ኣብ ዝተሰማማዓትሉ እዋን እዩ እዚ መጠን ምውሳኽ ዝረአ ዘሎ። ኣብ ፍርያት ባህርያዊ ጋዝ እውን ጽቡቕ ገስጋስ ተርኢ ዘላ ሩስያ ኣብ 2018 ክብረ ወሰን ዝሕዝ መጠን ሰደድ ጋዝ ናብ ኤውሮጳ ክትልእኽ መደብ ከም ዘለዋ ሓቢራ። ብመሰረት ጸብጻባት ውድብ ኣፍረይቲ ነዳዲ ዝኾና ሃገራት ማለት ኦፔክ፣ ዋጋ ነዳዲ ኣብ ታሪኽ ንፈለማ እዋን ኣብ 2012 ናብ ኣስታት 110 ዶላር ንበርሚል ዓሪጉ ምንባሩ፣ ኣብዚ እዋን እዚ ግን ክብ ለጠቕ እናበለ ካብ 50 ክሳብ 60 ዶላር ረጊኡ ከም ዘሎ ይፍለጥ። ኣብ ሰፊሕ ከባቢታት ሕቡራት መንግስታት ኣሜሪካ ተኸሲቱ ዘሎ ብርቱዕ ቀዝሒ ብውሕዱ 12 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ኣብ ማእከላይን ምብራቕን ሸነኽ ኣሜሪካ ኣጋጢሙ ዘሎ ዘይንቡር ኩነታት ኣየር፣ ብ2 ጥሪ ብርክት ዝበላ ኣብያተ ትምህርትን ካልኦት ትካላትን ኣገልግሎተን ኣቋሪጸን ከም ዝወዓላ እዩ ዝግለጽ ዘሎ። ኣብ ገለ ከባቢታት መጠን ዛሕሊ ናብ ኣሉታ 30 ዲግሪ ሴንቲግሬድ ወሪዱ ከም ዘሎ ዝሓበሩ ሰብ መዚ ሜትሮሎጂ ኣሜሪካ፣ እቲ ኩነታት ገና ክቕጽል ከም ዝኽእል ኣሚቶም። ኣብዚ ወቕቲ እዚ ኣብ ኣሜሪካ፣ ኤውሮጳን ገለ ክፋል ኤሽያን ብዘጋጥም ክቱር ዛሕሊ ሰብኣውን ማሕበረ ቁጠባውን ክሳራታት ከም ዝወርድ ጸብጻባት የመልክቱ። መንግስቲ ማሌዥያ መስርሕ ምድላይ ናይታ ኣብ 2014 ምስ ኣስታት 240 ገያሾኣ ዝተሰወረት ዛጊድ ደሃይ ዘይብላ ነፋሪት ንምብርባር ተበጊሱ። እዚ ብመሪሕነት ኣሜሪካ ዝካየድን ኣብ መፋርቕ ናይዚ ወርሒ እዚ ከም ዝጅምር ዝተገልጸን ስርሒት፣ ሰፊሕ ማዕሙቕ ህንዳዊ ውቅያኖስን ካልእ ከባቢታትን ክሽፍን ምዃኑ ተገሊጹ ኣሎ። ኣቐዲሙ ዝተኻየደ ብኣውስትራልያ ዝምራሕ ተመሳሳሊ ስርሒት፣ 120,000 ትርብዒት ኪሎ ሜትር ማዕሙቕ ውቅያኖስ ዝሸፈነ ምድላይ ከም ዝተኻየደ ዘመልከቱ ጸብጻባት፣ ኣሰር ከም ዘይተረኽበ የረድኡ። እዚ ሓድሽ ስርሒት ስብርባር ወይ ኣሰራት ናይታ ነፋሪት ብምርካብ ጠንቁ ኣብ ምጽራይ ተርኡ ክጻወት ትጽቢት ይግበር ኣሎ። ይኹን እምበር፣ እታ ነፋሪት ምስጢሩ ዘይተፈልጠ ደይ መደይ ኢልካ ክስወር ከም እተገብረ ዝእምቱ ገለ ወገናት፣ እዚ ናይ ምድላይ ስርሒት ብቐሊሉ ክዕወት ከም ዘይክእል ይእምቱ። ምስዋር ናይዛ ካብ ከተማ ኳላሉምፓር ናብ ከተማ ቤጂንግ ትጓዓዝ ዝነበረት ነፋሪት ኢድ ሓያላን ሃገራት ከይሃለዎ ከም ዘይተርፍ ተንተንቲ ይገልጹ። ኣብ ፔሩ ብዘጋጠመ ሓደጋ ምጽዳፍ ኣብ ኣገልግሎት ህዝባዊ መጓዓዝያ እትነጥፍ ኣውቶቡስ ብውሕዱ 48 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ብ3 ጥሪ ኣቃሊሐን። እታ ኣውቶቡስ 55 ተሳፈርቲ ክልተ መራሕትን ጽዒና እንከላ ምስ ካልእ መኪና ብምግጫዋ ናብ ስንጭሮ ከም ዝጸደፈት ናይ ዓይኒ መሰኻኽር ሓቢሮም። እታ ኣውቶቡስ ሓያል ማዕበል ናብ ዝነበሮ ገማግም ባሕሪ ብምጽዳፋ ንመስርሕ ምድሓን ህይወት ከቢድ ከም ዝገብሮ ጸብጻባት የረድኡ። እታ ኣውቶቡስ ዝጸደፈትሉ ከባቢ ብሕማቕ ኩነታት ናይቲ መስመር ብሰይጣናዊ ስንጭሮታት ዝፍለጥ ምዃኑ ይሕብሩ። ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ኣብ ዝሓለፈ ዓመት መኪና ደይመደይ ኢልካ ናብ ኣጋር ብምእታው ዝተኻየደ ሽበራዊ መጥቃዕትታት ብዝፈጠሮ ስግኣት ኣብ ቀንዲ ጎደናታት እታ ከተማ ኣብ መንገዲ ኣጋር ልዕሊ 1500 መከላኸሊ ድርዒ ክትከል ምዃኑ ተሓቢሩ። ነቲ ፍርቂ ሜትሮ ቁመት ዝህልዎን ካብ ተሪር ሓጺን ዝተሰርሐን መከላኸሊ ድርዒ ልዕሊ 50 ሚልዮን ዶላር ባጀት ተሰሊዕሉ ከም ዘሎ ምምሕዳር ከተማ ኒውዮርክ ብ2 ጥሪ ኣፍሊጡ። እቲ መከላኸሊ ድርዒ ህዝቢ ብብዝሒ ኣብ ዝንቀሳቐሰሉን ንሽበራዊ መጥቃዕትታት ቅሉዕ ኣብ ዝኾነ ከባቢታትን ከም ዝትከል ምምሕዳር እታ ከተማ ወሲኹ ገሊጹ። ኣብ ዝሓለፈ ቀረባ ዓመታት መኻይን ብልዑል ፍጥነት ናብ ህዝቢ ብብዝሒ ዝጓዓዘሉ መንገዲ ኣጋር ብምእታው ኣብ በርሊን፣ ፓሪስ፣ ሲድኒ፣ ለንደን፣ ኒውዮርክን ዝርከበን ሓያሎ ከተማታት መጥቃዕትታት ከም ዝተኻየደን ህይወት ሓያሎ ሰባት ከም ዝቐዘፈን ይፍለጥ። እቲ ኣገባብ ሽበራዊ መጥቃዕቲ ዳዕሽ ኣብተን ሓያሎ ጸጥታዊ ቁጽጽር ዝካየደለን ዓበይቲ ከተማታት ክጥቀመሉ ምጽንሑ ዝፍለጥ እዩ። ዝመጽእ ወርሒ ግንቦት ኣብ ብሪጣንያ ዝካየድ መርዓ ኣባል ንጉሳዊ ስድራ ኣብ ቁጠባ እታ ሃገር ኣበርክቶ ክህልዎ ከም ዝኽእል ተገሊጹ። ካብ ጽምብል መርዓ ንጉሳዊ ስድራ ብሪጣንያ ዝኾነ ልኡል ሃሪ ምስ ስነ ጥበባዊት መጋን መርከል ኣስታት 700 ሚልዮን ዶላር ኣታዊ ክርከብ ከም ዝኽእል ክኢላታት ቁጠባ ይእምቱ። እዚ ኣታዊ እዚ ኣብቲ መርዓ ንምስታፍ ካብ መላእ ዓለም ካብ ዝመጹ በጻሕትን መወዓውዒታትን ከም ዝርከብ እዩ ዝግለጽ ዘሎ። ብሪጣንያ ነቲ ኣብ ምብራቕ ለንደን ዝካየድ ናይ መርዓ ጽምብል ንምምዕራግ ልዑል ምድላዋት ትገብር ኣላ። ዝኸበርኩም ተዓዘብቲ፣ ዜናዊ መሰናድኦ ናብ ዛዚሙ ኣሎ። ዝተረፈ መደባትና ክትከታተሉ ንዕድም። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ብምኽንያት ሓድሽ ዓመት ንሰለስተ ሰናብቲ ክካየድ ዝቐነየ ቅድድም ብሽክለታ ንዞባ መንደፈራ ብ31 ታሕሳስ ተዛዚሙ። ኣብቲ ሓያል ኣፍቀርቲ ቅድድም ብሽክለታ ከተማ መንደፈራ ዝተረኸብሉ ናይ ፍጻመ ውድድር እዞም ዝስዕቡ ተቐዳደምቲ ዕዉታት ኮይኖም ኣለዉ። ብውሉል ነጥቢ ካብ ራብዓይ ዲቪዥን ቀዳማይ ኣቤል ሳምሶን ብ16 ነጥቢ፣ ካልኣይ ናሆም ሃብተ ብ14 ነጥቢ፣ ሳልሳይ ቢንያም መኮነን ብ12 ነጥቢ። ካብ ሳልሳይ ዲቪዥን ቀዳማይ ነባይ ምሕረታ ብ18 ነጥቢ፣ ካልኣይ ሜሮን ገዛኢ ብ11 ነጥቢ፣ ሳልሳይ በረኸት ሽመዲ ብ9 ነጥቢ። ካብ ደቂ ኣንስትዮ ቀዳመይቲ ልእልቲ በረኸት ብ18 ነጥቢ፣ ካልኣይቲ ሃና ምሕረታ ብ15 ነጥቢ፣ ሳልሰይቲ ኣርሴማ ሃብተ ሚካኤል ብ11 ነጥቢ። ተቐዳደምቲ ካልኣይ ዲቪዥን 50 ኪሎ ሜትር ኣብ ዝሸፈነሉ ኣብ መበል 20 ዙርያ ካብ መወዳድርቱ ዝሃደመ ተቐዳዳማይ እምነ ሓይሊ ዩኤል ኣስመሮም ገና ነዊሕ ዙርያ ከይሸፈነ ዝበዝሕ ነጥቢ ኣዋሂሉ ዝነበረ ፊልሞን በይን ብምትራፉ ሮቤል ሃብተማርያም ዒተይ ንዓባይ ጉጅለ ብምቕላስ ንዩኤል ብምርካብ ንናይ ፊልሞን ዕድል ኣምከኖም። በዚ መሰረት ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ሜሮን ነጸረኣብ ክዕወት ከሎ ካልኣይ ሮቤል ሃብተማርያም፣ ሳልሳይ ድማ መርሃዊ ቦኽረጽዮን ኮይኖም። ብሓፈሻዊ ውጽኢት ዕዉታት ካልኣይ ዲቪዥን ቀዳማይ ሮቤል ሃብተማርያም ብ37 ነጥቢ፣ ካልኣይ ፊልሞን በይን ብ36 ነጥቢ፣ ሳልሳይ ሰመረ መሓሪ ብ25 ነጥቢ። ተወዳደርቲ ቀዳማይ ዲቪዥን 60 ኪሎ ሜትር ኣብ ዝሸፈነሉ ቀዳማይ ኣስመሮም ገብረ ሚካኤል፣ ካልኣይ ናሆም ክፍለ፣ ሳልሳይ ሄኖክ ገብረ ህይወት ብምዃን ተዓዊቶም። ብሓፈሻዊ ውጽኢት ዕዉታት ቀዳማይ ዲቪዥን ቀዳማይ ዮናስ ወልዱ ብ31 ነጥቢ፣ ካልኣይ ኤርምያስ ፍስሃየ ብ29 ነጥቢ፣ ሳልሳይ ኣስመሮም ገብረ ሚካኤል ብ25 ነጥቢ ምህላል ስልማቶም ካብ ኢድ ዝተፈላለዩ ኣዘዝቲ ሰራዊትን ኣካላት ስፖርትን ተቐቢሎም። እዚ ከምዚ ኢሉ እንከሎ ኣብ ሰዓታት ድሕሪ ቀትሪ መቐጸልታ ሻምፒዮን ጸወታ ኩዕሶ እግሪ ደቂ ኣንስትዮ ተኻይዱ ነይሩ። በዚ መሰረት መሰረት ካብ ቀዳማይ ዲቪዥን ጋንታ ዓዲ ወግሪ ብገፊሕ ውፅኢት ንጋንታ ሰገን 5-0 ክስዕራ እንከላ ኣብ መንጎ ጋንታታት ሳን ጆርጆን ሓበንን ዝተኻየደ ፀወታ ጋንታ ሳን ጆርጆ ቅድምን ድሕርን ዕረፍቲ ብመንገዲ ፌሮዝ ዓወት ክልተ ሸቶታት ምዝጋብ ላዕለዋይ ኢድ ብምሓዝ ተዓዊታ። ካብ ፀወታ ካልኣይ ዲቪዥን ጋንታ ኦሮታ ብመንገዲ ኣኽበረት ፍትውን ኣርሴማ ሃብተ ሚካኤልን ክልተ ሸቶታት ምዝጋብ ነታ ካብ ሮዳስ ኣካሎ መፀንዒ ሸቶ ዝረኸበት ጋንታ መንደፈራ 2-1 ረቲዓታ። ንሳልሳይ ሰሙን ኣብ ማእከላይ ደረጃ ኦሮታ ዝቐጸለ ፀወታ ባይታ ቴኒስ ከም ስዕብ ውፅኢት ተረኺቡ ኣሎ። ካብ ደቂ ተባዕትዮ ዳንኤል ኣብርሃም ንእሰይ ኢዮብ 5-4፣ ፊልሞን ዮሃንስ ንናትናኤል ምስግና 5-3። ካብ ደቂ ኣንስትዮ ፌሩዝ ዓወት ንማሙቕ በላይ 5-3፣ ፌሩዝ ብርሃነ ንቕሳነት ናይ ዝጊ 5-4፣ ፊዮሪ ብርሃነ ንብስራት ምስግና 5-1። ናይ ሶኒ 1 ጥሪ ኣብ ዝተሰላሰለ ፀወታ ባይታ ቴኒስ ዝስዕብ ውፅኢት ተመዝጊቡሎም። ካብ ደቂ ተባዕትዮ እሰይ ኢዮብ ንናትናኤል ምስግና 5-3፣ ዳንኤል ኣብርሃም ንናትናኤል ኤርምያስ 5-1፣ ፊልሞን ዮሃንስ ንበረኸት ክፍለ 5-1፣ ናትናኤል ኤርምያስ ንበረኸት ክፍለ 5-4። ካብ ደቂ ኣንስትዮ ሸዊ ደበሳይ ንቅሳነት ናይ ዝጊ 5-1፣ ፌሩዝ ዓወት ንብስራት ምስግና 5-1፣ ማሙቕ በላይ ንፊዮሪ ብርሃነ 5-3። ፀወታ ባይታ ቴኒስ ንዞባ መንደፈራ ኣብ ዝቕጽል ሰሙን ብዝካየድ ናይ ዋንጫ ውድድራት ክዛዘም ምዃኑ ኮሚተ ባይታ ቴኒስ ንዞባ መንደፈራ ኣፍሊጡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።